በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጥሪ ዕለት 24 ኣቡነ ተክለ ሃይማኖት። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ኣደይ እመብርሃኔ ልሳን ኩነኒ። በዘለማዓንቲ ወርሓዊ በዓል ኣቡነ ተክለ ሃይማኖትን ቅድስቲ እምነ ክርስቶስ ሳምራንዮም በረከቶም ይሕደረና። ከምኡውን ዓመታዊ በዓል ቅድስቲ ማርያ እዩ። 24 ጥሪ በዛ መዓልቲ እዚኣ ካብ ዓበይቲ ዓዲ ሃገር እስክንድርያ ዝኾነት ቅድስቲ ተጋዳሊት ቅድስቲ ማርያ ኣዕረፈት። ነዛ ቅድስቲ ድማ ወለዳ ክርስቲያን እዮም ዝነበሩ። ምስ ዓበየት ድማ ከመርዑዋ ሓሰቡ። ንሳ ግን ነዚ ኣይደለየትን። ኣቦኣን ኣዲኣን ምስ ሞቱ ድማ ዝሓደጉላ ኩሉ ሃፍቲ ንድኻታት ሂባ ካብ እስክንድርያ ወፃኢ ካብ ዘለው ኣድባራት ደናግል ናብቲ ሓደ ኸይዳ ኣተወት። ኣልባስ ምንኩስና ለቢሳ ድማ ዓቢ ተጋድሎ ተጋደለት። ኔራ ድማ ንድቃስ ትጋደል ኔራ ድማ ንድቃስ ክሳዕ እተሸንፎን ፈጺማ ዘይትድቅስ ክሳዕ እትኸውንን ድማ ን12 ዓመታት እንዳተቃለሰት ነበረት። ከም ሕጊ እቲ ደብሪ ድማ ኣብዘን 12 ዓመታት ኩሉ ግዜ ክሳብ ምሸት ትጸውም ነበረት። ብድሕሪ እዚ ድማ ቅዱስ ኣስኬማ ለበሰት። ካብ ጡጥ ዝተሰርሐ ኣልባሳት ድማ ካብ ዝባና ኣውፅአት እሞ ወጮ ተኸዲና ድማ ንእመ ምኔት ንዓርሳ ኣብ ጉድጓድ ክትዓጹ ትኽእል ዶ ኣይትኽእልን ክትፍትን ንኽትፈቕደላ ለመነታ። ንሳ ድማ ፈቐደትላ እሞ ኣብቲ ግዜ በዓት ተዓፀወት። ምግባ እትቕበለሉ ንእሽተይ መስኮት ጥራይ ቀደደት እምበር ቅዱስ ስጋኡን ክቡር ደሙን በኣ ትቕበል ነበረት። ኣብታ ውሽጢ በዓታ ድማ ን22 ዓመታት ዓጽያ ነበረት። ኣብዚ ኩሉ ዘመን ድማ ቆይማ ትጽሊ፣ ኣብ ግዜ ድቃስ ከዓ ንእሽተይ ትድቅስ፣ ዝተረፈ ለይቲ ድማ ቆይማ ክሳዕ ንግሆ ትጽሊ። በብኽልተ መዓልቲ እትምገብ እውን ኮነት። እትምገቦ ድማ ብማይ ጥራይ ዝረሓሰ ንቑፅ እንጌራ እዩ። ኣብ ዓብዪ ጾም ድማ በብ3 መዓልቲ እናጾመት ብማይ ዝረሓሰ ዓተር ጥራይ ድማ እምበር እንጀራ ኣይትበልዕን። ጥሪ 11 ዝኽበር ናይ ጥምቀት በዓል ኣብ ዝኾነሉ ግዜ ድማ ካብቲ ዝተባረኸ ማይ ንኸምጽኡላ ለመነቶም እሞ ኣምጽኡላ። ኣእዳዋን ገጻን ድማ ተሓጸበት። ቅዱስ ስጋኡን ክቡር ደሙን እውን ወሰደት ተቐበለት። ካብቲ ቅዱስ ማይ ድማ ንሱ እውን ሰተየት። ድሕሪ እዚ ድማ ሓሚማ ክሳብ ጥሪ 21 ኣብ መደቀሲኣ ደቀሰት እሞ በታ መዓልቲ እቲኣ እውን ቅዱስ ስጋኡን ክቡር ደሙን ደጊማ ተቐበለት። ብድሕሪ እዚ ድማ ንእመ ምኔት ጸዋዕታ ኣእጋራ ንኽትቅርበላ ድማ ብዙሕ ልመና ለመነታ። ምስ ኣቕረበትላ ኣእጋራ ተሳለመት። ብገጻ እውን ዳህሰሰተን። ናብ ናይ ክብሪ በዓል ቤት ናብ ጎይታይን ኣምላኸይን ንዘብጽሓኒ ነዘን ኣእጋርኪ እግዛእ ኣለኹ በለታ። ንኹለን ደናግል ድማ ጸዋዓተንን ተሳለመተንን። ድሕሪ 3 መዓልቲ መጺአን ክበጽሓ እውን ለመነተን። እዚ ድማ ጥሪ 24 በዝለማዓንቲ እዩ። ምስ መጽኣ ድማ ዓሪፋ ረኸብኣ። ብኽብሪ ንገኒዘን እውን ንስጋኣ ምስ ስጋ ደናግል ኣንበረኣ። ንእግዚአብሔር ምስጋና ይኹን። ንዓና እውን ብጸሎት እዛ ቅድስቲ ኣዴና ይምሓረና። በረኸታ እውን ምሳና ተሃሉ ንዘለዓለም ዓለም ኣሜን። ኣርኬ ድማ ሰላም ለማርያም ዘኣጥበአት ትፍዲ ለነዳያን ምጽዋተ ንዋይ ኣቡሃ ወላዲ ወመጠነት ገድለ በኣጽርኦ ንዋም ኣዲ እምኣምሆ ዛቲ ዕለት እንበለ ህቀ እጎንዲ ሰላም እብል ለቀሲስ ኣብሳዲ። ከምኡውን ኣባ ኣብሳዲ በዛ መዓልቲ እዚኣ ናይ ቀሺ ብፁዕ ኣብሳዲ መዘከርታ እዩ። ስልኡ ድማ
ኣብኡ ብዙሕ ናይ ትሩፋት ስራሕ ከም ዘሎ ተነግረ። ስለዚ እውን እግዚኣብሔር ዓቀቦ። ዝኽሩ እውን ኣብ ውሽጢ ዓለም ነዋሪ ህልው ገበረ። በረከት እውን ምሳና ተሃሉ ንዘለዓለም ዓለም ኣሜን። ከምኡ እውን በዛ መዓልቲ እዚኣ ዓብይ ቅዱስ ኣባ ቢፋ ብሰማዕትነት ዓረፈ። ንሱ ድማ ካብ ግብፂ ሃገር ስፍጥ ካብ ትበሃል ዓዲ ጥሓ ካብ ዝበሃሉ ዞባ እዩ። ብተወሳኺ ድማ ናይ ጻድቃነ ሓውዜን መዘከርታኦም እዩ። በረከቶም ድማ ምሳና ተሃሉ ንዘለዓለም። ንእግዚኣብሔር ኣምላኽና እውን ምስጋና ይኹኖ ንዘለዓለም ኣሜን። ኣርክያት ድማ ሰላም ለከ ዝሃገረ ስፍጥ ቢፋ ሰማዕተ ክርስቶስ ኣልፋ መዋኤል የበከንቱ እምቅድመ ይልፋ እድጋ ለማዓት ወለቁጣ እግድፋ ትዕግስተ ነፍስከ ረሲ ለነፍስ ይኣጽፋ ሰላም ለክሙ ዕድወ ጥበብ ወምክር ዘተገበርኩሙ ጽድቀ በውስተ ሃውዜን ሃገር ከመ ታውፅኡ ነፍስየ እምነዘ ስጋ ምግባር ከመ መወልዲት ንስእዋ ወቀፍዋ ምድር ኣምሳለ ብእሲ ትጻነ ጊዜ ትወልድ በጻእር። ንእግዚኣብሔር ኣምላኽና ምስጋና ይኹን። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም ኣሜን። ጥሪ 24 ዝኽበሩ ዓመታዊ ናይ ቅዱሳን በዓላት ድማ አቡነ ቅዱስ ተክለ ሃይማኖት፣ ቅድስቲ ማርያ ግብፃዊት፣ ታላቁ ወይ ከዓ ዓብይ ኣባ ቢፋ፣ ኣባ ኣብሳዲ ቀሲስ፣ ቅዱሳን ጻድቃነ ሓውዜን። 24 ወርሓዊ ቅዱሳን ዝኽበሩ ድማ አቡነ ዮሃንስ ዘክብራን ገብርኤል ጣና፣ ቅድስቲ ኣዴና ክርስቶስ ሰምራ፣ ቅዱስ ቶማስ ዘመርዓስ፣ ቅዱስ ሙሴ ጸሊም፣ ቅዱስ አጋቢጦስ 24 ካህናተ ሰማይ። በረኸቶም ይሕደረና ካብ ፍቕሪ ቅዱሳን ኣይፍለየና። ዝወደቐ ዝነጠበ ካብ ዜማ ካብ ኣነባ ድማ ብኣፈ ቅዱሳን ትጓን መላእክት ይተኣረመለይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሃነም ኩሉ እኩይ እስመ ዚአከ እቲ መንግሥት ኃይሉ ስብሐት ለዓለም ወለዓለም ዓለም አሜን። በሰላም ቅዱስ ገብርኤል መልአክ ኦግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እማንስት ወብሩክ ፍሬ ከርስኪ ተፈሥሒ ኦ ማርያም ለተጸጋም ተወዳሴ መልእተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸልይ ሀብ ፍቅር ወልቺ ኢየሱስ ክርስቶስ ከመ ይስራልን ኃጣውኒ ተማኅፀነም ክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን